ኣብ ዝተፈላለዩ ክሊ ዕድመ ክንህሉ ንኽእል ንኸውን ኢና መንእሰያት ክንከውን ንኽእል ገና ፋይሬዝ ዘለና ክንከውን ንኽእል ገሊና ናብ 30ታት 40ታት ከይድና ክንከውን ንኽእል ኢቭን ናብ 50ታት ተፀጊዕና ክንከውን ንኽእል ግን ንምንታይ ኢና እዞም ገና መንእሰያት ዘለና ንምንታይ ኢና ክሳብ ሕጂ ሰዓት ኣብ 20 ደሎ ሰብ ንምንታይ ክሳብ 20 ዓመተይ ኣነ ዘይደልዮ ዓይነት ሂወት ዝነብር ዘለኹ ኣብ 30ታት ደሎ ንምንታይ እታ ኣብ 20 ዝነበረት ደማርላ ነበርኩ ሂወት ሒዘ ድቕፅል ዘለኹ ኣብ 30ታት ናብ 40ታት ድኸይድ ዘሎ ሰብ we need to ask ንምንታይ ኢና ዝኹሉ ዓመታት ሓደ ኣብ ክንዲ ዝተፈላለዩ ብሉፃት ዝኾነ ዓመታት ፈጣሪ ዝለገሰና ፀጋታት ብዝግባእ ክንዲ ነብሮ ንምንታይ ኢና ሓደ ዓመት እንዳደጋገምና ንኸይድ ዘለና we need to ask ourselves ስራና ሓታብ ክንክእል ኣለና እስኪ ሎማዓንቲ ፕሊዝ ናይ ብሓቂ ንነፍስና ንምቕያር ወሲና እንተደኣ ሃሊና ዝተፈላለዩ ሕቶታት እንዳሓተትኩም ንነፍስኩምን ባዕልኩም ኦነስት ኮንኩም ዕዮ ገዛ ይኽበኩም ኮፍ ኢልኩም ትምልስዎ ነገር ምስ ውሽጥኩም ትዘራረብሉ ነገራት እዩ ስለዚ እስኪ let's ask ourselves ናይ ብሓቂ እዛ ሕጂ ሰዓት ነቢረያ ዘለኹ 20ታት ድያ 30ታት ድያ 40ታት ደላ ሂወተይ ናይ ብሓቂ በቲ ዝግብአኒ መንገዲ ነቢረያ ኣለኹ ናይ ብሓቂ ሂወት 40 ዓመታት ድያ ነቢረ ወይስ ሓንቲ ዓመት 40 ግዜ ደጋጊምና 30 ዓመት ድያ ነቢረ ወይስ ሓንቲ 30 ዓመታት ደጋጊመ የንፅበየ ነብስና ንሓታብ ክንክእል ኣለና ከመይ ማለት ኣበይ ነይረ ከመይ ዘለኹ ናበይ እየ ዝኸይድ ዘለኹ I need to understand እዞም ነገራት እዚኦም ክርድኦም ክኽእል ኣለኒ ነዞም ነገራት እዚኦም መልሲ ክህልዎም ክኽእል ኣለዎ ስለዚ be honest ሎማዓንቲ ፕሊዝ ንዝኾነ ካልእ ሰብ ምናልባት ክነደናግሮ ንኽእል ንኸውን ኢና ከይብልኒ ብምባል ንሕና ዘይኮንናዮ ንሕና ዘይመሰልናዮ መንነት ሒዝና እንዳቐረብና ድሓን እዩ ዘለኹ ኢድና ንኸነምስል ኣብ ደገ ፍሽፍ ክንብል ንኽእል ኢና ኣሕዋተይ ፕሊዝ ኣብ ገዛይ ክኣቱ ከለኹ ናብቲ ዓራተይ ግንብው ኢለ ክድቅስ እንከለኹ ግን ናይ ብሓቂ ልዋም ዘለዎ ድቃስ ድቅስ ዶ ናይ ብሓቂ ግደፍዎ ሞ ተኸይብሉ ኢለ ድመስሎ ነገር ንሱ ግደፍዎ ይኹን ፕሊዝ ኣብ ሰባት ይሶ ክሰርሕ ይኽእል ይኸውን እዩ ከይብሉን እንዳበልካ ንካልኦት ሰባት ምምሳል ኣብኡ ከይድካ ብፍቅዕ ከምዚ እቲ ክብሉካ ይኽእሉ እዮም ሰባት ክምጉሱኻ ይኽእሉ እዮም ንነብስኻ ጀኒውን እንተዘይኮንካ ንነብስኻ ግን እንዳመሰልካ ትኸይድ እንተደኣ ብዛዕባ ኣይከውንን እዩ በቃ ኣሕዋተይ ሶ ፕሊዝ ሎማዓንቲ እስኪ let's be genuine ንነብስና ሓቀኛታት ንኹን ነብስና በቃ let's be pure ንኹን ንፁሃት ንኹን እሞ ናይ ብሓቂ ነብስና ንፈትሻ ክንደይ ግዜ እንዳታለልና ክንከይድ ደሓን እየ ዘለኹ ስቕ ኢልና ኣይንጓዓዝ ብዙሕ ክደሕን ዝግብኦ ዘይደሓነ ደሎ እንደገና ድማ ፈጣሪ ሰሪሑን ክቕይሮን ዝኽእል ብዙሕ ነገራት እንዳሃለወ ንምንታይ እየ ሒዘዮ ስቕ ኢለ ድጓዓዝ ዘለኹ ካብ ዓመት ናብ ዓመት ኣነ ዘይደልዮ ነገር ንምንታይ እዩ ድከናወን ደሎ we need to please ንነብስና ንፈትሻ ሕጂ ሎማዓንቲ ንገብሮ እውን ንሱ እዩ ሂወትና ክቅይር እንተደኣ ኮይና ካበይ ናበይ ከም ንቕየር ተረዲእና እቲ ሕጂ ዘለና ነገር እዚ ነቲ ነገራት ኢና ንነብስና ሓቀኛታት ብምዃን ብኸመይ ከም ንቕይሮ ኢና ክንርኢ so be ready ድሉዋት ኮኑ ኢኹም ሕራይ ኣሕዋት ስለዚ እታ ቀዳመይቲ ንምንታይ እዩ ሂወተይ ዘይቅየር ደሎ ውፅኢተይ ዘይቅየር ደሎ ዓመት ዓመት the same ዓይነት ውፅኢት ብኣታዊታተይ ክኾን ይኽእል ብጥዕናይ ክኾን ይኽእል ብናተይ ኮንፊደንስ ክኾን ይኽእል ኣብ ቅድሚ ሰባት ዘለኒ ምሰባት ዘለኒ ርክብ ክኾን ይኽእል ዝተፈላለዩ ነገራት ንምንታይ እዩ እዚ ነገር እዚ ድቕፅል ንምንታይ ናይ ትማሊ ድኽነት ሕጂ ክሒዘ እየ ዘለኹ ንምንታይ ናይ ትማሊ ኣይክእለን እየ ድብሎ ዝነበርኩ ነገር ሕጂ ክሒዘ እየ ድጓዓዝ ዘለኹ ትማሊ ኣእምሮይ ድርብሽ ዝነበረ ነገር ንምንታይ እየ ናብ ፈጣሪየ ተፀጊዐ ሰላም ዘይገብሮ ዘለኹ ተቀዳማይ ነዚ ነገር እዚ መልሲ ድኸውን እንታይ ኣይና ኢልኩምኒ the first thing is ተቀዳማይ ወሳኒ ነገር ካብ ሕልፈይ ዘይምልቃቐይ እቲ ዝዓበየ ሽግር ደምፀለይ ደሎ that's why ከዓ እንታይ ክብለኩም ፀኒሐ 2025 ኣሕዋት እንዳሓለፈት ክመስለና ትኽእል ሓሊፋ ሓቀን ከምኡ ኢልና ሓሲብና ግን ኣብ 2026 ኢቭን ኣብ 2027 ክትመፅእ ኣላ እምበር ኣይሓለፈትን ክሳብ ዘይተላፋጥለን ወይ ከዓ ብሎ ኢቭን ንላቐቃ ይንላቐቃ ብዘይገድስ 25 ሒዝና ናብ 26 ንኸይድ ንምንታይ ይበሉኒ ኢልኩም ኣለኹም ኢለ ተስፋ ገበረ ንምንታይ ባፍ ሰይ ንምንታይ ተራእልኩምኒ ኣብ ትማሊ ንገብሮም ዝነበርና ኣብዛ 2025 ዝገበርናዮም ኣብዘን 12 ኣዋርሕ 30 መዓልታት 31 መዓልታት ድሓዘላ ኣብዛ 360 ገለን መዓልታት ዝገበርናዮ ተግባራት ናፍታ ፅባሕ ንግሆ ንፅበያ ዘለና ንኸዳ ዘለና actually 26 ድሳገር so if you want ሓድሽ ነገር ናብ 2026 ከይሰግር ትደልዮ ነገር እንተደኣ ሃልዩ ዕድል ኣለና ሕጂ እውን ኣብ ሎሚ ኮይንና ክንላቐቆ ዘለና ኣብ ሎሚ ኮይንና ካብኡ ክንናገፍ ዘለና ትማሊ ዝነበረና ተሓሳስባ
ትማሊ ዝነበረና መንነት ትማሊ ዝነበረና ስምዒታት ትማሊ ዝተጓዳእናዮም ነገራት ትማሊ ዝተቀየምናዮም ነገራት ትማሊ ምናልባት ኣሕድበልናሎም ነገራት ስቲል ሒዝናዮም እንተደኣ ሃሊና ንዕኦም እንተዘይለቂቕናዮም ሕጂ እውን ሒዝናዮም ናብታ ትቕፅል ዘላ ዓመት ምኸድና ዘይተርፍ እዩ ኣሕዋተይ ብምንታይ ኣብ ውሽጢ ወይ ድሓን እንዳረኣናያ ክንከይድ ኢና እቲ ቀዳማይ ነገር ግን እንታይ እንተረኣይኮምኒ ምናልባት ኣብ ሕሉፍ ደይ ምንባር ኣብ ሕሉፍካ ደይ ምንባር ከበሓት ስቂሉ ንሰምዖ ኢና ጀስት ብዙሕ ግዜ ስለ ዝሰማዕናዮ ግን ቀሊል ነገር ጌርና ይንወስዶ ኣሕዋተይ እስ ብጣዕሚ ዲፍ ዝኾነ ነገር እዩ ኩሉ ሰብ ኣብ ናይ ሕልኡ ዝተሰረተ መንነት ውፅኢት እዩ ኮይኑ ዘሎ እዛ ሕጂ ሰዓት ንቋሪሳ ዘለና ሂወት እዛ ሕጂ ሰዓት ንነብራ ዘለና ሂወት ውፅኢት ናይ ዝተማለ ዝረኣናዮ ነገራት እዩ ስለዚ እቲ ቀዳማይ ነገር ሜይቢ ሕጂ ኣነ ዘይደልዮ ሂወት እነብር እንተደኣ ሃልየ ሒዘዮ ድማ ናብ 2026 ክኸይድ እንተዘይደልየ መጀመርያ ንዑ ክላቐቆ ክኽእል ኣለኒ እንተዘይኮይኑ ትማሊ ዝነበረኒ ኣተሳስኣ ንጎ ክትስን ከለኹ ትማሊ ዝነበረኒ ኣጠቓቕማ ናይ ሶሻል ሚድያ ትማሊ ዝነበረኒ ንሰባት ይቕረ ናይ ደይ ምባል መንነት ወይ እውን ናይ ምቕያም መንነት ወይ እውን ንነብስኻ ኣትሒትካ ናይ ምርኣይ መንነት ከይብልን ናይ ምባል መንነት ኣነ ኮ ድኻ እየ ዝብል መንነት ወሪድኒ ካበይ ከምፁ ኣነ ዳኣ ዝብል ነገራት ኔጌቲቭ ዝኾኑ ሓሳባት ተስፋ ደቁርፁ ነገራት ነዞም ፀሃያት እዚኦም ሕጂ እውን ሒዘ ሓድሽ ነገር እንተተመነኹ ብተኣምር ዝኸውን ነገር የለን ኣሕዋ ኢደይ ዘርጊሐ ፈጣሪ ሓድሽ ነገር ሃበኒ ክብሎ እንተደኣ ኮይነ ኣቐዲመ ኣብ ኢደይ እዩ ዘሎ ቦታ ዘይለቐቐ ኣይኮነለይን እዩ ዝብሎ ዘለኹ ነገራት ኣይ ኒድ ቱ ለት ኢት ጎ ሕልኡ ክላቐቆ ክኽእል ኣለኒ ኣሕዋ So that's the first thing that we need to do. ሂወትና ንኸይቅየር እቲ ቀዳማይ ኣሸጊርና ዘሎ ነገር ከዓ እዚ እዩ እስኪ ንረኣያ ኢና ንሂወትና ትማሊ ዝነበሩ ዕሩፍትና ምናልባት ናብዛ ሕጂ ሰዓት ዘላ ንሕና ዘይንደልያ ሂወት ኣብፅሖምና እንተደኣ ሃልዮም ኣብ 2026 ከዓ ምስኦም ክንጓዓዝ ንሓስብ እንተደኣ ሃሊና ብዙሕ ትጨነቁ ኢኹም እታ ናይ 2025 ሂወት ኣብ 2026 እውን ኮፒ ጌርና ፔስት ምግባርና ደይተርፍ እንታይ እንተደኣ ኢልኩምኒ ተስፋ ናበቕርፁ ትርጉም ዝበሃል የብሉን ሂወት ናብ ዝብሉ ምናልባት ስለ ዘይተረድኦም እዮም እዞም ሰባት እዚኦም ምፍራዱና ኣይኮነን ግን በቃ ስቂካ እዩ ትርጉም የብሉን ሂወት ከምዚ ኮ ንሕና ከምዚ ኢና እቲ ኢና ዝብል ኔጌቲቭ ነገራት ኮይ ሒዝልካ ናብ ድመፅእ ሰብ እንተደኣ ትፅጋዕ ኮንካ ዘይትላቐቆ እንተደኣ ኮንካ ኣሕወር ኔክስት ቶን ሒዝካ ምኻድካ ዘይተርፍ እዩ I think ነዚ ፅቡቅ ጌሮም ስለ ዝርድኡ እቶም ጥበበኛታት ኣብ ቦታኽና እንታይ ኢለ መን ምዃንካ ክነግረካስ ምስመን ከም ትኸይድ ንገረኒ እዩ ኣይኮነ ከረኒ እዘን ስለ ተረዱ እዩ ስለዚ ናብ ኩሉ ውሰድዎ ሕጂ ከዓኒ ዘመን ኣምፅኡ እዩ ኣነ እውን ከምኡ ብለኩም ኩሉ ግዜ መን ምዃንካ ክነግረካስ እንታይ ዓይነት ሶሻል ሚድያ ኢኻ ትከታተል ንገረኒ እዩ ሕጂ ከዓ ስለዚ ካብዞም ነገራት እዚኦም ከይተላቀቕና ብፍላይ ድማ ኣቕሊልና ንሪኦ ብጣዕሚ ሲምፕል ዝመስሉና ግን ከዓ ስቂልና እንኸዶም ድኾኑ ቦታታት ከዓ ኣለዉ ካብኦም ምልቃቕ ከድልየና ከይብሉን እናበልና ሜይቢ ብፍላይ እቲ ናትና መንነትና ሰባት ዘሐጉስ ዓይነት መንነት እንተደኣ ኮይኑ ሰባት ምሕጓስ ተፅእሊ ይኮንና ኣሕዋት ግን ነዚ ነገር ዘይንላቐቑ እንተደኣ ኮይና ሓጎስና እንዳሰኣልና ብርሃንና እንዳፀልመተ ናትና ኣንፉል እንዳፀልመትና ናይ ካልእ ሰብ ገዛ ከነብርህ ማለት ዘበት እዩ ኣሕዋይ እንተዘይ ግን በቃ ከይብሉን እንዳበል ክስቶ ከምዚ ክብለኒ እንዳበልኩ እዚ ከምዚ ከይከውን እንዳበልኩ እንተደኣ ካብዞም ነገራት እዚኦም ዘይላቐቕ እንተደኣ ኮይና ታስ በቃ the same old life እዩ ክነብር ሓንቲ ዓይነት ግን ናይ ቀደም ሂወት እየ እንዳነበርኩ ክኸይድ ሰንታይ ንግበር ሕጂ ንጨክን ኣይኮንኩን ብለኩም ዘለኹ ኣሕዋተይ ግን እንታይ እዩ ነቶም ሰብኣቶም ምልኣት ዘሎ ፅቡቕ ነገር ኣይትህቦ ንነብስኻ እውን ደስ ኣይብለካ ዝኾነ ዓይነት ደስታ ኣይትረኽበሉ ጀስት ስቂኢካ ትጭነቐሉን ትጭኮነሉን ሂወት ምንባር ሞ ክሳብ መዓስ ይኾን እሱ የድለኩም ዘለኹ እምበር ነብስኻ እንዳሓጎስካ ካልኦት ሰባት ንካልኦት ሰባት ሓጎስ ምፍጣር ፈጣሪ ካብቲ ድፎቶ ካብቲ ተቐደሰ ካብቲ ዝበለፀ ነገር እዩ በቃ ዘይከሓድ ነገር እዩ ግን ፕሊስ ነብስኻ እንዳደቆስካ ነብስኻ እንዳቐተልካ ንካልእ ሰብ ከድሕነ ማለት ግን ሓንቲ ትርጉም ዝበሃል የብሉን ኢቨን የብለኩም ዘለኹ ኣሕዋት ምናልባት ንሕና ሓጎስና እንዳቐተልና መይቢ ነብስና እንዳሰኣና ብጣዕሚ ኣብ ከበድቲ ዝበሃሉ ስራሓት እንዳኣተና እዚ እውን ክገብር እንዳበልና ምናልባት ግደፎ ምዃንካል ምናልባት ኣብ ጥቃና ወይ ካብ ከባቢና እንደሎ ሰብ ኢቨን ንሕና ሓጎስ ከይፈጠርና ነብስና ጠጠው ከይበልና ድሓን ዝኾነ መንነት ከይሓዝና ስድራና ክንዓልዲ ማለት ነብስና እንዳሃሰና እውን ዘይከኣል ነገር እዩ ድኾነ ሰዓት ክንረድኣ ዘለና ስድራ ንዓና ክትስእን ትኽእል እዚ ካብ ዝተሓሳስባ መጀመርያ ምልቃቕ ካብዞም ኣብ ሕሉፍና ሒዝና ዝነበርና ኔጌቲቭ ነገራት ካብኦም ምልቃቕ እዚ እንዳገበርና እንተደኣ ክንከይድ ክኢልና ፀሓይና እንተደኣ ፅሒና ከዓ ብድሕሪኡ ነዚ ሕጂ ሰዓት ዘሎ ሂወትና ዘይምቕባልና ኢኻ እቲ ዝዓበየ ሂወትና ንኸይነቅይር ደኽልክለና ዘሎ ነገር
حكي أنا بزاز زلّو خابوتا لو حكي أبزا خفير يا لو ومبر أبزا حج ساعات أبزا لو خابوتا كابزا ومبر بوت أي كون أيدلني أنت أيد مانت you know energy ترافو دي دامبر كوينا تريفا أبزا ومبر يلو خا أبزا جزء لو خابزا فوت هذه إذا مش كنت نجاراتي I'm here بك أجن no أبزا كون يمن أين ورن كم كون أين ورن أنت مالكو لو تنتدمت نيرة it's okay كم ببالي كابزا لو خابوت هذه إلا كال روز دن أنت أنيرو تبغى نيرة أنت زي كوينو جنسكي أبزا لنا أبوتا خوفي لا لا خلاص أفتح لنا أبوتا بزيدنا بتينا أبعد لنا حجي دخلت الشيء إسرائيل حمشنا إسرائيل شو بيشنا أبزار لنا أبوتا فينا قبل هذا تهب أوت ما بينا نكون نخل إسكان نقدر نحوات كزار العلامة نكون نخل أبشج ساعات يبلو كل اللغة حجسي نزول لي وتي أي قبلوني دبل أنت أحلي بك أبزو خوفي للخو ما جناي قبلوني أبزي يكون كل اللخو كم بال ما خحالي so me to accept it ندو خام قبال فيني كان نترى إنه نجار مقابل مجمع أنا مقبال نتي كويني أزلنا تفتيرو دولو نجار let's accept it نمنتهي رزع دزر نمنتهي خمس نجارات زدو قال فاني نمنتهي إذن النجارات زخون دلو نمنتهي فستو خمس جيرو نعي دبدلن نمنتهي خمس جيرو بقى الحماق نجارات عم لقلي دفتم ازدو خون اتدو خون اندابلنا please نتي بدحر حجي حدش نجارات كذبنا زغ المتقالينا عدل أي نخلع عيوني فلي حدا راغم محمد عبشتي ساعات كوين أكتند تصالوتنا نستخاصب نتي تصالوتنا تي you know دقر وينعو ديك أو وينعو خانينا بديتر اللي من قد دقت تخرج دبتات النجر أي نجبريك you see حدا بتعمل أزيد برو نمرني رنتاي بلنا لي رمسيلكم دا مهرنا كله you know نتهجس عدلو أبي وات كارلو دخون يخون وتسيت نيجاتيف يكون بوزيتيف بفلاي ما نتنيجاتيف نجر أي قبلون يفهم بارسي نسفت أعرف مجج أي بلنا لي لمن تاي نجر استفتي لمن تاي كم زقون يتقول أنت أهلي خاص تاي بالهير رمسيلكم نسو you see ኣብ ሕጂ ሰዓት ኮንካ ጸሊኻ ሓቲትካ መንነትካ ኣስተኻኺልካ ብዝግባእ ኤነርጂኻ ኣንጺካ ክትሓቶ እንዳኸኣልካ ክህበካ ዝኽእል ፈጣሪ እንዳሃለወ ንምንታይ እንዳበልካ ኣፍታ ዘለኻ ህይወት ተጨኪንካ ንኽትነብር ንምንታይ ኢኻ ትመርጽ? ንምንታይ ኢኻ ምስ ትደልዮ ነገር ትጋጭ ከምለና ነይሩ so please እቲ ሕጂ ሰዓት ዘሎ ህይወትና ከይተቐበልናዮ ንዑ ኣክሰፕት ከይገበርናዮ ከዓነ ሓድሽ ነገር ክንፈጥር ማለት ዘበት ኣይሕዋ so you see መጀመርያ ግን ነታ ሕጂ ዘላ ሰዓት ህይወተይ በቃ እዘን እቲ ነገራት ኣብ ህይወተይ ይፍጠራ ዝርኾነ ብኣይ ምኽንያት ኣተሓሳስባይ ከምዚ ስለ ዝኾነ እዩ ብናብዚ ዓዲ እዚ እኮ ይሪኦም ኣለኹ ከማይ ልክዕ እዞም ሰባት እዚኦም ኣብቲ ድመፅእኹ ቦታ እዮም መፅኦም እንተ ኣነ ዘለኹ ደሕለፍኮ ሂወት ከምኡ እዩ ነይርዎም ካብኡ ድበኣሰ እኳ ክህልዎም ይኽእል ይኸውን እዩ ስለዚ ንሶም እኳ ከምዚ ኢሎም ሰሪሮም ዝኸዱ ዘለዉ ኣነ እውን ምኽኒት ምብዛሕ ኣየድልየንን እዩ እታ እንኮ ተድልየኒ ዘላ ነገር ንሂወተይ ንምቕያር ዘድልየኒ ምኽንያት ሒዘ ንቕድሚት ክኸይደ ዝብል ኤነርጂ ክህልወና ክኽእል ኣሎ ኣንደርስታንድ ኣሕዋተይ ከምዚ ክብለኩም ከለኹ ኣብቲ ናትኩም ጫማ እቶም ወላልኩምኒ ኣተይ ሂወትኩም ኣነ ፊል ክገብሮ ኣይክእልን ክርድአኩም እውን ኣይክእልን ብዝተወሰነ መልክዕ ክርድአኩም ይኽእል ሶናላስ ኩላትና ከቢድ ሂወት ክነሕልፍ ክንህሉ ንኽእል ንኾይና ካብ ሓደ ናብ ሓደ ዘይነኣኣስ ከቢድ እንብሎ ወይ እውን ድኾነ ገሊኡ ቀሊል ንገሊኡ ከቢድ ድበሃል ብሓፂር ግን ንዓይ ድፀንከረትኒ ንዓይ ድኸበደትን ድኾነት ሂወት ኣለ ምናልባት ኤፋሓወይ በቲ ናተይ ቦታ ኮንካስ ከነዓነት ናተይ ሂወት ረአዮ ተቐበሎ ትብለ እንደለኻስ ከመይ ኢለ ክቕበሎ ክብለኒ ንኽእል ንሓስ ክረአዮ ክብለኒ ንኽእል ግን እታ ኤፋሓወይ ገይርዋ ዘሎ ጫማ ክንዲ ርብዓ እኳ ክረግፃ ኣይትእልን ፅቡቕ ጌሩ ድፈልጣኸኒ እንተደኣይኮም ኤፋሓወይ ስለዚ ፕሊስ ኣነና ኣይሰየጎንኩን ዘለና ሽግራት ኣነና ኣይሰየኮነ ኣብ ሂወትና ዘጋጥመና ዘሎ ሃግባብ ኣብ ሂወትና ስኢንያ ዘለና ነገራት ግን እንታይ ንግበር ንዑ እንዳማርብና ከምዚ ኮይኑ ንምንታይ ከም ዝፍጠር እንዳበልና ሓድሽ ነገር ከም ዘይነምፅእ እንዳተረዳእና ኣሕዋትን እንዳፈለጥና ሂወተይ ናይ ዘይምቕያር ምኽንያት ምናልባት እቲ ዘለኹ ሲስተም ናይቲ ዓዲ ክኸውን ኢለ ክሓስብ ይኽእል ክኾነ ክዝረኣይ እንከሎ ግን እዩ ተሪእኻ በቃ ከምኡ ኢኮ ኣሸጊሩኒ ሎ ገለ ነገር ገይሩኒ ሎ ምናልባት ስድራይ ሃብታማት ስለ ዘይኮኑ ምንጨይ ብጣዕሚ ናይ ሃብታም ምንጪ ስለ ዘይኮነ ከምኡ ዓይነት ዘርኢ ስለ ዘይብለይ ዝደልዮ ነገራት ከምዚ ስለ ዘይተገበረለይ ምናልባት እውን ቅድሚ ሕጂ ከምዚ ኢለ ኣሚነ ዝተፀጋዓከው ሰብ ስለ ድኸሓደኒ ዘለኹ ዓዲ ከምዚ ስለ ዝኾነ እዚ ነቲ ነገራት እንብሎም ኣብ ደገ ዘለዉ ነገራት ሂወትና ናይ ዘይምቕያር ምኽንያት ኮይኖም ተሰሚዖምና ንዕኦም ድማ ዘይንቕበሎምን እንተ ደኣ ኮይና ሓደራኹም ኣሕዋት ንዕኦም ደቂቕና በቃ ነዚ ነገር እዚ ኢትስሚ እስኪ ኣነ ኢልና ብዘይ ምቕባልና ፈጣሪ ጥራሕ ንቦ ቀሪብልና ዘሎ በረኸት ንስእን ከም ደለና ክንርዳእ ክንክእል ኣለና ኣቤት እውን ዓኸም የስኢነ ነይረ ኣነ ኣሕዋት እዚ ዓይነት ሂወት እዚ መምለጠኒ ነይሩ ንዓይ
ክልዮ እነዚ በቃ መንገድ ንምንታይ እንተረኣይኩምኒ እዚ ነገር እዚ ብጣዕሚ ሃሲኒ ንዓይ ምክንያቱ ከም ኩላትና ከቢድ ሂወት ኩላትካ ሓሊፍካ ትመፅእ እኒኻ ኣሕዋት ክትመፅእ እንከለኻ ግን ክስቶ ከደብረለይ ትብሎ ኢኻ ቤተሰብካ ክኸውን ይኽእል እዩ ወዲ ሓቦኻ ክኸውን ወዲ ሓትናኻ ክኸውን ይኽእል ሓፍካ ክኸውን ይኽእል ሓፍትኻ ክኸውን ትኽእል ኢዳስ ማተር ድኾነ ሰብ ክኸውን ይኽእል እዩ ግን ከምቲ ቃቢ ውለይ ክኾነልካ ክእል እዩ ሰብ እቲ ዝኸድካዮ ዓዲ ከምቲ ስኻ ተፀቢኻ ከይፀንሐካ ክእል እዩ ኣሕዋተይ ኣነ ከዓ ምንም የድብል ነይረ በቃ ኣብቲ ሽዑ ሰዓት ሓቂ ኮይኑ ይስምዐኒ በታ ዝነበረት መንነትካ በቃ ሓቂ እየ በቃ እንታይ እሞ ስድራይ ከምዚ ይኮኖም ከምዚ ገበረለይን ክስቶ ከምዚ ኢልኒ ጠሊመኒ ከይዱ ከምዚ ተዘይኮንኩ ኤሮጳ ዝወስደኒ ሓደ ሰብ ቤክስእ $100 ተኮይኑ ዘይስደደለይ ከምዚ ዶ ትብሎ ንመዓት ሰብ ኢኻ እንዳተቀየምካ ትተርፍ ሃኸ ከመይ ንቅየመልካ እንተረኣይኩም ንዓይ ከመይ ንቅየመለይ ነይሩ እንተረኣይኩምኒ ፈጣሪ ኣሕዋተይ ንስዋይ ከዓ ዝሓዝነሉ እቲ እዋናት እቲ ግን በቃ ተማሂረሉ ስለዝሓለፍኩ ካደ ኢትስ ኦኬ እዩ ንምንታይ እንተረኣይኩምኒ በቃ ንዓኹም ክሓትት ክእል ነይረ ኣነ ፈጣሪ ነዚ ዓይነት ሂወት እዚ ክሓቶ ይኽእል ነይረ እዚ ነቲ ነገራት ሃበኒ ክብሎ ክእል ነይረ ነዚ ኩሉ ትፅቢታት ገዲፈ ከም ዘለዎ ተቀቢለ በቃ እዚ ነቲ ነገራት ይደልየ ፈጣሪ ከምዚ ግበረለይ ብምባል ኣነ ኣብ ገዛእ ርእሰይ ክሰርሕ ክእል ነይረ ተፀጊዐዮ ዝነበርኩ ምናልባት ቦታ ብኾነ ሰዓት ክፈርስ ዝኽእል ቦታ እዩ ነይሩ ሕዝኩም ኣለኹ እዚ እቲ ኢሉ ብሎ ነበርኩ በዚ ግን እንተቐመጥካ ኣሕዋት ኩሉ ግዜ ደይፈርስ መዓልታዊ ድፅውዕ መዓልታዊ ንዓ ሕተት ክህበካ እየ ድብል ንምንታይ እንተረኣይኩም ቅድሚ ሕጂ ስለ ደረኣዩ ኣርኢና ኣብ ክንደይ ፀበባ ኣቲና ኢና ኩላትና ጀስት ኢማጂን ካብቲ ህሞት እቲ ካብቲ እዋን እቲ ግን በቃ ከውፀና ረሳኣለ ፈጣሪና ብእምነት ናይ መሓቂ እዛን ሂወት እዚኣ ክነብራ ትኽእል ኢልና ስለዝሓሰብና ነቲ ደለናዮ ቦታ ስለደይማረርናሉ ድሓን በቃ ፈጣሪ ኣሎ ዶ ስለዝበልና ኣሕዋት ፕሊዝ ሪኮል ንድሕሪት ተመሊስኩ እስክትዝክሮ ፈተነ ኢኹም ስለዚ በዚ ንፁህ መንገዲ እንዳሃለወ ድሓተትካ ክህበካ ዝኽእል ፈጣሪ እንዳሃሎ ትዕግስትኻ ጥራይ ደሊ ፈጣሪ እንዳሃሎ ይቕሬታኻ ጥራይ ደሊ ፈጣሪ እንዳሃሎ ዋይ ንምንታይ ንነዊሕ ዓመታት ደይድሊ መርዚ ውሽጥና እንዳሓዝና ነታ ትመፅእ ዘላ ዓመት ከኽምከና ንሓስብ ዘለና ፕሊዝ ሎማዓንቲ ናይ ባዕልካ ሰንኪየር ፕላስና ስለዝጀና ቁርብ ኣነ እውን ትርር ኢለኩም ኣሎ ከይርድአኒ ኣሕዋትኩም በቃ እዛ ሂወት እዚኣ ትርእይዋ ኣለኹም እንዳቐለለት ኣብ ክንዲ ትኸይድ እንዳኸበረት እያ ትኸይድ ትላ እንዳፈኾሰ ነገራት ኣብ ክንዲ ድኸይድ ከምዚ ትርእይዎ ኣለኹም እንዳኸረረ እዩ ዝኸይድ you can say እቲ ኢኮኖሚ በልዎ ስለሎ ቴክኖሎጂ በልዎ ስለሎ ስራሕ ናይ ምስኣን ነገራት በልዎ መዓት ነገራት ኣሎ እዩ ግን ብኸመይ ንዑ ክንወፅኦ ንኽእል ካብቲ እዋን እቲ ንሕና ልዒልና ክንከይድ ካብኡ ክንተርር እንተደኣ ክኢልና ካብኡ ንክንተርር ዝገብረና ፈጣሪና ሒዝና ክንቅለሳ እንተደኣ ክኢልና ነዛ ሂወት እዚኣ እቶም ከበድቲ ኢልና ንፅውዖም ሕጂ ኡይ ንብለሎም ዘለና ሽግራትና ክብደት ናይ ፈጣሪና ሒዝናሎም ክንከይድ እንተደኣ ክኢልና እዚኣን ንገብራ ግን እንዳተቀየምና ኣብ ድሕዱፍ ዝነበረ ነገራት ሒዝና ንኸይድ ብኸምኡ መንገዲ ይኮነን there is a way እሱ ከዓ እንታይ እንተደኣልኩምኒ ንነፍስኻ መጀመርያ የቕሬታ ምግባር ብድሕሪትካ ንካልእ ሰብ የቕሬታ ምግባር እዚ ዓብይ ነገር ግን ምስ ነፍስኻ ንምንታይ እዩ ነዛ ነፍሲ ብዙሕ ግዜ ንካልኦት ሰባት ሓዘራኹም ኣሕዋት ንካልኦት ሰባት ደይብሎ ነገራት ንነፍሰይ ብዙሕ ግዜ ትብላ ይኽእል እያ ንምንታይ እንተኣልኩምኒ ደሆል ደይ ብንጉ ትስኢለ ዓይነይ ገና ግልፅ ከየበልኩ እንታይ ስኢልካ ትርጉም ድበሃል ዘይብሉ እዚ ሂወት ኣነ ከዓ እኮ ትማሊ ከምዚ ክገብር ነርና ኣይክእልን እኮ ኣይረቢሕን እኮ ትርጉም ድበሃል የብለይ እዚ እኮ እንዳበልኩ ንነፍሰይ ብዙሕ ፀርፍታት ደሰክማ ክኸውን ንኽእል እኮ ኢልኩሞ ኣነ ምናልባት ስልችው ኢሉ ንኸውን ንኽእል እዩ ክገብሮ ዘሎ ነገር ደይክገብር ይኽእል ይኸውን ኣብቲ ክርከቦ ዝግበአኒ ቦታ ደይክርከብ ይኽእል እዩ ግን ንምንታይ ነፍሰይ 10 ግዜ ድወቕሳ ንምንታይ ደይቅበኣ እዚ ነተን ሽግራት ኣለኒ ከስተኻኸሉ እዩ ንምንታይ ደ ምናልባት እዚ ንነብስና እንብላ ዘለና ነገራት ንነብስና እንወቕሳ ዘለና ነገራት ንካልኦት ሰባት እንተንብሎ ነርና ንካልኦት ሰባት ደይትረብሕ ዶ ስኻ ከምዚ ኢኻ ዶ እቲ ዶ ንብላ ነብስና እንተንብሎ ነርና ኣመኑ ኣሕዋተይ ብፀርፊ ኢና መቐየርና ኮን ካልእ ሰብ ንዓና እንተድብለና ነይሩ ፀሪፈኒ ኢና ንብል ወይ ንሕና ንካልእ ሰብ እንተንብሎ ንምንታይ ትፀርፈኒ እዩ ዝብለና ንምንታይ ግን ንሕና ነብስና እንዳፀረፍናያ ኩሉ ግዜ ከንኸይድ ከይራስኒ እዛ ነብሲ ፈጣሪ ከቢሩ ድፈጠራ ትንፋሱ ደንበረላ ብጣዕሚ ኣዝያ ክብርቲ ዝኾነት ነብሰይ ሒዘ ከለኹ ዋይ ንምንታይ 10 ግዜ ክንዲ እንዳተቐበልኩ ተመሊሰ ድማ ፅቡቕ ነገራት እንዳእተኹ እንዳወደስኩዋ ክንዲ ዝኸይድ ዋይ ንምንታይ ፕሊዝ ሓደራኹም ኣሕዋት let's accept this ከም ድላታ በቃ መቕባል እዩ ነብስኻ ብኸርሸነና ዝኽእል ነገር ንስ እዩ ንሓድሽ ነገር ከጓዓዘና ዝኽእል ነገር ንስ እዩ ናይስ ተተሳሰይቲ ከንታይ እንተደኣይኩም ንረኣሊ ዝዝርልዮ ሂወት ክፈጥር ዝኽእል መንነት
እቲ ዝደልዮ ሂወት መንነተይ ዘይምግባረይ ብጣዕሚ ዓባይ ነገር ኣለ። ንምንታይ እንተደኣ ኣይኮነ እቲ ዝደልዮ ሂወት ክመጽእ እንተደኣ ኮይኑ መንነተይ ኣይደንቲቲ ናተይ ክገብሮ ክኽእል ኣለ። ከም ትሪእዎ ኢኹም እዩ ን2026 ክኸዳ ኢለ ኣደለ እምበር ክትመፀኒ ክፅበያ የብለይ ክሊር ንዕና ዋንሳ በቃ ሓደ ነገር ኣብ ሂወተይ ደይመጽእ ኣነ ስለ ደይቆምክዎ እዩ። ኣነ ብውሽጢ ስለ ደይተጋበዝክዎ እዩ። ሕጊ እዩ ዘይሕዋስ ዝኾነ ዘለና ኣነ እንተደኣ ኮይነ እቲ ዘድልየንን በቲ ዝኸብኮ መሰረትን ዝህበኒ ፈጣሪ ኣሎ እዩ። ድርጊት ናይናይ እንተደኣ ኣይኮነ ሒዝዮ ዘለኹ መንነት እቲ ሒዝዮ ዘለኹ ኣነ ነፍሲ እንታይ እየ ድብላ እንታይ ኢለ ነፍሲ ኣነ ተቐቢለያ ዘለኹ who am I ብዛዕባ ነፍሰይ ክዛረብ እንከለኹ እንታይ እየ ዝዛረብ ኣነ ከምዚ እየ ድብሎ ነገራት ኣሎ ሓቀ ንሱ እዩ ፅባሕ ንጎ ዝደልዮ ዓይነት ሂወት ከምፅልለይ ይኽእል። ስለዚ we need ማለት እቲ መንገዲ ክፉት እዩ። ሕተት ክወሃበካ ድብል ፀሊ ክወሃበካ ድብል ዱዓ ግበር ክወሃበካ ድብል ንፁህ ዝኾነ ናይ ፈጣሪ መንገዲ ድብል እታ ዝደልያ ሓዳሽ ሂወት ግን መንነተይ ክገብራ ክሓታ ብዝግባእ እቲ ክኾኖ ዝደሊ ነገር ፈጣሪ ከም ዝገብረለይ ከዓኒ ንዕኡ ነገር ነቲ ነገር ተኻ ብእምነት ብዘይምስኣለይ ንዑ ብዘይምቕባለይ ቀዳመይ እቲ ነገር እቲ ግንዛበ ምፍጣር እዩ which is ካብ ሕሉፈይ ደይምልቃቐይ ሃስየኒ ከም ዘሎ ምርዳእ ብድሕሪ ነቲ ሕጂ ዘሎ ሂወት ምቕባል እዩ ብድሕሪ ድማ እቲ ዝደልዮ ሂወት መንነተይ ዘይምግባር እዩ ሓሲለ ዘሎ እሺ ብዛ ሕጂ ሰዓት ዝነብራ ዘለኹ ሂወት ወላ ሓንቲ ካልእ ነገር የብላ እንታይ እንተደኣ ኢልኩም ናይቲ ማሊ ዝገብሮም ዝነበርኩ ተግባራት ናይቲ ማሊ ዝሓስቦም ዝነበርኩ ሓሳባት ናይቲ ማሊ ዝውዕሎም ዝነበርኩ ውዕሎታት ድምር እያ በቃ ንህለትካ ተባሂሉ ስለዚ ነቲ ፅባሕ ንግሆ ክኾኑ ዝደሊ ድግፍጉ ዓይነት ሰብ ሎሚ እዩ ክላበሰሩ ኣለኒ ሎሚ እዩ ተግባራቱ ክሕዘር ኣለኒ ንጎተስ እንታይ ድገብር ዓረፍቱ በዓል መሊእ እንታይ ዓይነት ሶሻል ሚድያ እዩ ድከታተል ሽግር ክመፅእ ከሎ ብምንታይ መንገዲ እዩ ድገልፆ ነቲ ሽግር እቲ ሽግር መፂኒ ዘይሓልፈለይ ዘይኮነለይ ኣሸጊርኒ ድዩ ድብል ወይስ ነቲ ሽግር ክመፅእ እንከሎ ኦኬ ገለ በረኸት ስለ ደሎ እዩ ሽግር ዝመፅእ እዩ ደሎ ከይዲ ወይስ ነቲ ሽግር እቲ ድደልዮ ኣብቲ ሽግር እቲ በረኸት ትደልዩ ከመይ ዓይነት ሰብ እዩ ትደልዮ ክንኮኖ ንደሊ ዘለናስ እዚ ዓይነት መንነት ክንሃንፅ ክንክእል ኣለና። ሎሚ ብሎሚ ኣይነትን እዩ ኦፍኮርስ ግን ቀስ ብቀስ እንተደኣ ሎሚ ትገብሮ ተግባር ፅባሕ ትደግሞ እንተደኣ ኮንካ ገለ ነገር ንፅባሕ ትውስኸሉ እንተደኣ ኮንካ ኣብ ራብዒት መዓልቲ ገለ ነገራት እንዳማሓየሽካ ትኸይድ እንተደኣ ኮንካ ድሕሪ 3 ሰሙን ካልእ ሰብ ኢኻ ትኮን ኣሕዋት ድሕሪ ሓደ ወርሒ ካልእ ሰብ መንዳ ኢኻ ንስኻ ክሳብ ድብለካ ኢኻ ትቕየር ፕሮብለም ኢዝ ሓንቲ ሒዝናያ ዘለና ነገር መንነትና ዘይምግባርና እታ ነገር እቲኣ ብዝግባእ ምድግጋምና ሽግር ዝመፅእ ዘሎ ናይስ ሶ ኣብዛ 2026 እንታይ እየ ዝደልስ መልሲ ኣለና እንታይ ክገብረሉ እየ ፈጣሪ ዝሓትር በቃ ዝደልዩ ዘለኹ እሺ ትደልዮ ሂወት ምናልባት ሕጂ ፈጣሪ መፅእ ኢሉ ውርድ ኢሉ እስኪ ንገረኒ ኢኻ ኣብዛ 2026 እንታይ ኢኻ ትደሊ እንታይ ክገብር እንዳተኢልኩምስ መልሲ ኣለኩም ኣሕዋተይ ኣብ 30 ሰከንድ ኣለኩም ኢሉ ወይ 1 ደቂቃ ኣለኩም ኢሉ ፈጣሪ መፅእ ኢሉ እንታይ ኢኻ ትደሊ ንገረኒ ብዝርዝር ሕጂ ክበካ ተድብለኩምስ do it have an answer መልሲ ኣለና ኣሕዋት ኤግዛክትሊ እንታይ ከም ንደልስ ንፈልጦ ዶ ኣለና ብሓንሳብ እሱውን ሃስየና ስለ ዘሎ የተሳሳይ ደወልኩኹም ንስ እንታይ እዩ ዝደሊ ዘለኹም ጀስት በቃ 1000 ዓመት ስለ ዝመፀ ሂወተይ ክቕይር ድየ ድው ዘለኹ ወይስ ካብዚ ናብዚ ሂወተይ ክቕይሮ ደሊ ወፃኢ ተኣታዊታተይ ካብዚ ናብዚ ክቕይሮ ደሊ እዚ ዓይነት ሕልሚ ኣለኒ ኣብ ከምዚ ቦታ ክበፅሕ ትደሊ ከምኡ ንብል ኢና ክሊር ኣለና ብሓንሳብ do we have በቃ መልስስ ኣለና ረ ነዚ ነገር እዚ ፕሊዝ ምናልባት ነዚ ነገር እዚ ደይምምላስና ሓደ ሽግርና ክኸውን ንኽእል ካበይ እሞ ከምፅኦ እቲ ገንዘብ ካበይ እሞ ከምፅኦ እቲ ከምዚ ነገር ብኸመይ እሞ እዚ ነገር ክፍጠር ድብል ነገር ክህሉ ክእል ክኾን እዩ ኣብ ኣእምሮና ንሱ ከዓ ነቲ ነገር እቲ ብምልኣክ እዚ እየ ዝደሊ ንኸይንብል ጌርና ክኸውን ክእል እዩ ኣነ ግን ሓደ ዘለኩም ነገር እንተደኣ ሃልዩ ኣሕዋት ፕሊዝ ኣንደርስታንድ ኣነ እውን ኩላትና ማለት እዩ ዝሓዘትናዮ ነገራት ንክህበና ድልው ዝኾነ ፈጣሪና ክሳብ ዳሃለወ ሓደራኹም ዕና ንምርካብ ሰላም ንምርካብ ፍቅሪ ንምርካብ ሃብቲ ንምርካብ ዘይክልክል ዝሓተትካዮ ነገር ብህብ ዝዘራእካዮ ነገር በዛ ፋይፍን ኢትካ ድርቢ ኣቢልካ ዓሸሓት ገይሩ ኩንታላት ገይሩ ለውጢ ፈጣሪ ኣለና እዩ ሶ ፕሊዝ ትደለኹሞ ሃገር ናይቲ ትደለኹሞ ሲስተም ናይቲ መንግስቲ ኣይትረኣዩ ኢኹም ምናልባት ጅባኹም ኣይትረኣዩ ኢኹም ውፅኢት ናይቲ ሕጂ ሓኪም ሂብና ኣሎ ናይ ጥዕናና ውፅኢት ንዕኡ ኣይንረኣይና ነዚ ክንሓስብ ከለና ማለት እዩ ኣይትረአ ንርኢ ኮና እንታይ ደኣ እንተደኣ ኢልኩምኒ ብዕይንትና ምርኣይ ገዲፍና ናይ ልቦናና
ክንጥቀም ክንክእል ዓይነ ሕሊናና ክንጥቀም ክንክእል ኣለና it's not an imagination ፈጣሪ ጥራሕ ንጎ ክህበና ዝደለ ዓይነት ሂወት ንዕኡ ክንረክብ ክንክእል ኣለና ዘይከኣል ነገር የለን ፈጣሪ ሒዝካ if you believe ክትኣምን እንተደኣ ኮንካ everything is possible ዝኸውን እንተደኣ ኮይኑ ግን we need to have that energy እዚ ኤነርጂ ሒዝና ክንጓዓዝ ክንክእል ኣለና ንኩሉ ነገራት you know of course ኩሉ ነገር ይከኣል ዘይከኣል ነገር የለን ግን ንድኣምን እዩ ኩሉ ነገር ክከኣል እቲ እምነት ክመፅእ እንተደኣ ኮይንካ እምነት ዝመፅእ ካብ ድሌት እዩ ድሌት ክህልወና ይኽእል ኣሎ ስትሮንግ ዝኾነ ፊሊንግ ክህልወና ይኽእል ኣሎ ኣብዚ ሕጂ ሰዓት ዘለዉ ሽግራተይ ዝዓቢ ፈጣሪየይ ኣለኒ ኢለ ኣነ ክኣምን ክኽእል ኣለኒ እዚ እንተደኣ ክገብር ክኢለ of course ሓሳባተይ ብምቕያር ስምዒተይ ብምቕያር እምነተይ ቀይረኻ ከም ዝሓሸ ዓይነት ሂወት ክኸይድ ይኽእል እየ so what do you want ኣብዛ 2026 እንታይ ኢና ደሊና ክንበላ yes ኣነ ናብ ሓንሳብ ኣሕዋት ናባኸም ይትሕትር ንጹር መንፈስ ኣለና በታዊታተይ ምምሕያሽ ተደኣ ኮይን ካበይ ናበይ እየ ከመሓይሾ ደልየ ኣለኹ እንታይ እየ ክገብረሉ ደልየ ዘለኹ ጥዑይ ክኸውን ደልየ of course እዛ ከመይ ዓይነት ጥዕና ግን ከስተማቕር ድደሊ ብኣእምሮይ ሰቲ ነገር ይረኣየኒ ዶ ጥዕና ክረክብ ከለኹ እንታይ ከም ዝመስል can I feel it በቃ ንምንታይ እንተደኣልኩምኒ this is the thing you see እቲ ዝሓቶ ነገር ከም ትህብኒ ፈጣሪ ኣለ እንተደኣ ኣትለይ ኣብ ሕቶ ኢደሉ ደኣ እምበር ኣብቲ መፅእ ከም ዘየለ ሽግርቲ ተረደየ ክጓዓዝ ዝረአ ክልዮ ስለዚ እንታይ ንግበር ነዞም ሕጂ ሰዓት ዘለዉ ሽግራትና ንዕኦም እንዳረኣና ዘይኮነ እሶ ፈጣሪ ክፈትሖም እንከሎ እንታይ ዓይነት ሂወት እዩ ዝህልወና ካብኡ እዩ ክንብገስ ዘለና so it's free ወይ ሓደ ነገር ክብለካ ንምሕታትና ፀኣይኻ እዚ ክኸውን እዩ ንምባል we are free ኢልካ so ነብስና ናብ ምግምጋም ክንከይድ ኢና ሕጂ ግን ኣስቀዲምና እስኪ ነዛ ነገር እዚኣ መልስላትኩም ዶ ንኣሕ ነገር ኢኹም እንታይ ኢና ደሊና ዘለና ኣብ 2026 እንታይ ነገራት ኢና ከነከናውን ደሊና ዘለና yes እንታይ ነገራት ኢና ሒዝና ክንከዳ ንሓስብ ዘለና መልሲ ኣለና ዶ ንፁር መልሲ ስለዚ we need to think እስኪ ንሕሰብ ብሕጂ ነበረና ሂወት ንሓወይ ብሎ ነይሩ ካልኦት ሰባት ኢኖ መርሕልና ነይሮም ክኾኑ ይኽእሉ እዮም ሕጂ ግን በዓልና እዚ ዓይነት ሂወት የደልስ ከዓ ንበል ክንከዶ ዘይብልና ቦታ እንተዳሃልዩ ኖ በቃ ምባል ለማመድ ሒዝኩም ኣለኹም ኖ ኣይከይድኒ ኣነ ከምዚ ኣላተኒ ክስቶ ከምዚ ከይብለኒ ምባል ካ ኣይተርፍን ይኮይ ገለ ዓይሰልተ መዓልቲ ኣካይድካ ሓንቲ መዓልቲ ምናልባት እንተደኣ ኣቋሪጥካ ነተን 10 ይኮነን ዝርኢ ሰብ ነታ ሓንቲ መዓልቲ ደይቋረፅ ካሂድ ነተን ኣቋረፅ ካሂድ ድርኢ ሒዝኩም ኣለኹም ስለዚ ኩሉ 10 ዳውካ 9 ዳውካ ኮ ይመክኻን ንዕኡ ክትብልኮ ከይብለኒ ኢልካ ናብ ገለ ከይድካ ኣለኻ ከይብለኒ ኢልካ ገለ ጌርካ ኣለኻ ዝኾነ ነገር ጌርካ ኣለኻ ገለ መለታት ጌርካ ከምዚ ኮይኑ እዚኣት ኣላ ሓደ ሰብ ነይነይቲ ይድረ መሲልኩ ነዘን 10 ከም ሽምዓ ኾንካ እንዳመኸኽካ ሂወቱ ንኽበርህ ኢኖ ኢልካ ዳ ሓሰብክያ ንስኻ ዝገበርካ ነገር ዘይኮነ ድርኢ ነዚ ሓንቲ ደይበረህቲ ድርኢ ኢልካ ሰብ ውስቶ ደኣ ተባሂሉ ካ በቲ ተጠዊ እዩ ዝረበልካ ሒዝኩም ኣለኹም ንምንታይ ያው ከምኡ ንኣቱ እቲ ሰብ እቲ በቃ ናቱ ፀገም እዩ ሕጂ እንታይ መሲልኩም ኣብዛ ክላስና ካልእ ሰብ ኣይኮንና ንቕይር ዘለና መዓት ንሕና ክንቅይሮ ከምቲ ንደሊ ነገራት እሱም ክቕይሮ ደ ነገራት ኣለዎ ስለዚ ንሱ ፈቃደኛ እንተኮይኑ ምመፀ ነይሩ ፈቃደኛ ግን ኣይኮነን ኣነ ከ ፈቃደኛ ሪ እወ ፈቃደኛ እንተደኣ ኮይነ ሰላም ዓለይኩም እዩ በቃ እታ ሒዝኩም ኣለኹ ብለለዎ ኸይ why would I go ንምንታይ ይኸይድ ተታሒዝናና ስለዚ ቫልዩ ንሃብ ነብስና ገለ ክብሪ ይሃልወና እዝነትን ነገራት የድሊ ኣብ ዝነትን ቦታ ኣይርከብን እዝነትን ቦታታት ክርከብ ኣብ ከምዚ ቦታ ድበፅሕ እዝነትን ነገራት ደሊ ኣብ ከምዚ ቦታ ክበፅሕ ደሊ and then you would see እንዳርኣኹም ወድማ ፈጣሪ ናብቲ መንገዲ ጥቀስ እንዳበለ እንዳመርሐኩም ክኸይድ so እታ ሓዳሽ ሂወት ኣብዛ ሓዳሽ ዓመት ክነብራ እንተደኣ ኮይንና እንታይ እያ ትመስል ክንፈልጣ ክንክእል ኣለና ብኣእምሮናስ እቲ ፈጣሪ ዝህበና ጥዕና እቲ ፈጣሪ ዝህበና ገንዘብ እቲ ፈጣሪ ዝህበና ፍቕሪ እቲ ፈጣሪ ዝህበና ሰላም እቲ ፈጣሪ ኣብ ሂወትና ዝገብረልና ነገራት ኣቐዲምና ብኣእምሮና ክንሪኦ ክንክእል ኣለና ምክንያቱ ናሓተረልና ሰብ ዘይኮነ ፈጣሪ እዩ ስለዚ እዚ ምትግባር ከዓኒ of course እምነት ኣድልዮ ይኮን we need to build በቃ to believe ከም ዝግበረልና እቲ ነገር እቲ እምነት ዘይገብሩ ነገር እዩ ዝዓበየ ሓይሊ ዝዓለመ እዚ እንታይ እንተረኣይኩም ንእምነት እዩ ብእምነት እዩ ሰብ ይዝድሕ ብእምነት እዩ ሰብ በቃ ናብ ሃብቲ ዝበፅሕ ብእምነት እዩ ሰብ ካብቲ ዘለዎ ሂወት ናብ ዝሓሸ ዓይነት ሂወት ዝኸይድ are we clear እዘና ሓንሳብ ስለዚ ንኣብነት ብእምነት ሲገቦ ክንቀሳቀስ ክኽእል ይበሃል ኣይኮነ ኣበወት ዝተረፈና ኣሕዋተይ ጅባና ግን ነንቀሳቕሰልና ናጥዕናና ግን ነንቀሳቕሰና ሓደራ
ትርጉም ዘለዎ ሂወት ኣብ ምንባር ሂወትና ግን ተንቀሳቐስ ዳይና ዓረብ we need to have a belief ዓሚትካ ይኹንካ እንታሕቲ ተሓዋት በቃ ኣዕንቲ ካብርህ ኣቢልካ ብምኽንያት በዚ ይኮንካ እንትኸይስኩም ኣለኹም እኸዱ ንምንታይ ተባሂልከውኒ እምነት ማለት እኮ ኣሕዋት ብንሓደ ዘይትርእዮ ነገር ኣብ ዘይትርእዮ ነገር ነው ዝረኽበ ነቲ ነገር እትልካ ብውሽጥኻ ክስምዐካ ምፍቃድ ማለት ኮይ ኣሎኮ ይጓል እምበር ትርእዮ ነገር ኣሞን ኣብነት ዝማ ኢንተይለኩም ኣማን ኣድልየኩም ንሓቂ ምርግጋእቲ እዚ ምርኣይ ምእማን እዩ ስለ ዝበሃል ግን ምርግጋእቲ ምርኣይ እምነት ማለት ግን 5 ሳንቲም ሰሃ የተዋፅን ኢኻ ኣሕዋት ኣይ ዶንት ኖ ብኸመይ ከም ድኸይድ ናበይ ከም ድኣቱ እንታይ ከም ዝገብር ብኸመይ እየ ድወፅእ ካበይ ኣይ ዶንት ኖ ብኸመይ ጥዕና ዝረክብ ሓካይን ድብልሉ ዘለዉ ኣሕዋት ማዕርኹን እዚ ሚራክል ዘሎ ውሽጢ ኩሉ ኣዝማ ሓካይን ድብልሉ ዘለዉ ኣኺልካ ድሕሪ ክንዲ ዝመዓታት ድሕሪ ክንዲ ዝሰሙን ሂወትካ ከበቅዕ ግን ንሶም ኣይኮኑን ሂወተይ ድፈርዱ መን እንተራእኩም ፈጣሪ ስለዚ I can do this እዚ ነገር እዚ ክገብሮ ይኽእል እየ ኣብ ከምዚ ተድዕየኒ ፈጣሪ ከሪሕነኒ ብጣዕሚ ብዙሕ እንታይ ይበሃል ቴስቲሞኒ ኢኻ ትርኢ በዚ ነገር እዚ ክትመፅእ ከለኻ ኣብ ኣፋፌት ሞት ኮይኖም ናብ ብጣዕሚ ብርሃን ዝኾነ ሂወት ተሳገሩ ሰባት ክትርኢ ከለኻ ለካ ከምዚ ዓይነት ሓይሊ ይደለና ኢኻ ትብል ለካ ኣብ ስምዒትና ይደሉ እቲ ሓይሊ ለካ ኣብቲ ናትና እምነት ይደለካ እቲ ሓይሊ ለካ ወይ እቲ መድሃኒት ለካ ንሱ እዩ ፕሊስ ኣሕዋት ብኸመይ ድብል ሕቶ ናትና ሕቶ ደይኮን ናይ ፈጣሪ መልሲ ይብለኩም ኩሉ ግዜ በቃ እዩ ብኸመይ እየ እሞ ከምዚ ክህፍትም ብኸመይ እሞ ሂወተይ ክቕየር ብኸመይ እሞ it's not my business ናተይ ቢዝነስ ኣይኮነን ዋንኡ ኣለዎ ኣነይ ጥራይ ስራሕ ክሰርሕ ዘለኒ ሶ ተሓትፍ ተኣምን ወሃበካ ask believe receive ተሓቂ ስለዚ ኣብታ ምሕታት ኢና ክንጥንቀቕ ዘለና ንሕና ታይና ንሓትት ዘለና ሕጂ እውን ንብለኩም በታ ናይ ቅድሚ ሕጂ ዝነበረት መንነትና ንዑ እንዳሓተትና ነዝን ዓይነት ሓሳባት ሒዝና ንሳ ትቕፅል ዘላ ዓመት ክንከይድ እንተደኣ ኮይና ትርጉም ዝበሃል ኣይክህልዎን ግን እስኪ ደስ ንፍዓት ሓተት ንኾን ደስ ኣስክ ንሕና ፅቡቕ ነገራት ከምዚ ናሓወይ ክብሎ ፀንሐ ከይድካ ፅቡቕ ሓታት ምዃን ስለዚ ሕቶያ ነተስተኻኽል ተደኣ ኢለ ኩሉ ግዜ ቃሉ ዘይሓፅፍ ፍፁም ዝኾነ ቃሉ ደኽንብር ፈጣሪ ከም ዘሎ ተረዲእኻ ምጓዓዚ ብድሕሪኡ ግን እንታይ ክገብር ኣለና ተራእይኩም ነቲ ሓስቦ ዘለኹ ነገር ክኾኑ ይኽእል ኣለና 2026 ተኣምር ሒዛ ክትመፅእ እንተደኣ ኮይና ኣነ ተኣምረኛ ኮይኑ ክርከብ ዘለኒ ንምንታይ ተራእይኩምኒ ንግሆ በቃ ስቂልና ዘይጠቅም ሶሻል ሚድያ ደኣ ትነበርኩ ሕጂ ግን ብንቡህ ተስኤ ፀሎተይ ምስጋና ይርከብ ብንቡህ ተስኤ ደማር ነበርኩ ተኸረና እዚኣ ሳምዚኣ ኣብፅሓትና እንዳ ትመሃረላ ኣይደለን ኢላ ከዓ ናብ ምስጋና ክልውጣ ክቅይራ እንተደኣ ክኢለ ተረግሌር ኣልናሓ ስለዚ በቃ ናብ ደይጠቕመኒ ናብ ደይጠቅም ሰብ ኣይትን ኣክቹዋሊ ኩሉ ሰብ ክጠቅም እዩ ፈጣሪ ፈጢርዎ ዘሎ ንኩሉ ሰብ ምክንያቱ ትንፋስ ድሓዘለ ኣይ ሓቂ ፈጣሪ ትንፋስ ድሓዘለ ሰብ ኩሉ ብጣዕሚ ዓብ ጥቕሚ ኣለዎ ዓብ ክብሪ ኣለዎ ግን ገለ ሰብ ነዚ ነገር እዚ ዘይክርዳእ ክእል ሒዝካ ናብ ህጉም ክኣቱ ይኽእል ሒዝካ ናብ ደየድል ነገራት ክኣቱ ይኽእል ስለዚ በቃ እዛ ነገር እዚ ኣይደልያን ኢልካ ክትኮና ክትክእል ኣለካ እታ ተሓስባ ነገር እታ ሒዝና ኣለና ኸ ስለዚ ተግባራትና ንርኣዮ ድሕሪ 5 ዓመት ወይ ድሕሪ ደሓን ዛ 2026 ትውዳእ እንከላ ክንኮኑ ዝደሊ ሰብስ ገና እስኪ ሎማዓንቲ ንኹኖ ገና ከይመፀት ከላ 26 ዓልታት ተሪፋ ኣላ ሓቅን እንታይ ድብል ሰኣዋ ኣለና ደሓንቲ ሓድሽ ዓመት ትምፃእ እዛ ደላ ግዜ ዳ እዛ ሰሙን እዚኣ ዳ ኣባ ከንዘናጋዕ ከነብል ብኣገር ያሸለው ትብለካ ሸ እስኮነ ሎ ደሓን ኣብዚኣ ክንዘናጋዕ ማለት ሓደ ክጅመር ይብለካ ነው ዕለት ሓደ ይስኻ ኣብ ሎሚ ገለ ነገራት ጌርካ ኣላ ክትፀንሕ ደለካ ምዃን ማለት ንሱ እዩ ነቲ ትሓስቦ ነገር ቀዲምካ ከተላበሶ እንተደኣ ክኢልካ ስለዚ ነገር እዚ እንተደኣ ጌርና ኣብ 2026 ክትውዳእ እንከላ ፈጣሪ ዝቐረበልና ህያ ምቕባልና ዘይተርፍ እዩ ግን ኣብዚ ሓንቲ ነገር ክብለኩም ናይ መወዳእታ ክትኮነለ እታ ፈጣሪ ዝህበና ህያ ምናልባት ኣብ 2026 ኣብ መወዳእታ ዓመት ክትመፅእ ኢና ንሓስባ ዘለና ህያብ ግን ብገለ ጊፍቲ እዩ ሕጂ ዝጠቕልና ፈጣሪ كما تقول الجيفت اللي تقوم له خافت عارم ساي تراكمني شجرات سنتات اسكون له بشجرات بسنتات دلمنا بوي عاش شجرات مز ابوش دا عند الله تباركت تاع سازي فلي سموز كخوني ويدو خونه والكلات كخوني لنا اي نقول كخوني بس حقات له اوف كورس اسكون له ግን እዞም ነገራት እዚኦም ናበይ የብፅሑካ እንተደኣልኩ ናፍታ ውሽጢ ዘላ በረኸት ናባ ናፍታ ፀጋትያ ናባ እዮም ዘብፅሑካ ምናልባት ኣነ ኣሕዋተይ ሜይቢ ከምቲ ካልኦት ኣሕዋቶም ኣብ ፕሮሰስ ተገይርሎም ገለ ከምኡ ዓይነት ዕድላት ነይሩ እንተደኾኑ ነይሩ ምሳኹም ራኸባ ይራኸበን ካብ ምብዳእ
نربط جباي مري إلي كما هافتام ستراغل متي أنت دخون يرى أبزا زلو خامسا خم دلو هيوت هلي هنون كالا بودا قنفت أري بدخلنا تجيرو بلخونا سئنا تجنزب جير بلخونا شجرات جيرو تجيفت تتقلل الكام شو خطي بلو مو نخد كفتانا نخد فتحنا تسجرات ماتي ده حرام مودا كان ترى أخذ تتوم شجرات تيم تنتوها يكون حرام زمت كلاس متيكا تنتوها الكاكا نسبت الكم زكون يرى هيوت زكو كوينو كم زكو كوين زنت النجارات كويني كاكا تقلب بسبحان الله so that's it ليش خرا مثلا أبي هيوتنا دم تشوف دخون الشجرات دخون مسجدنات دخون فتنات النبلو حدا في محوات نفتن اللي بوتا تبتش حنا نجارات العنبر نزل علم كفر بالنجارات هيكون محلافنا ريتر في خنتي وحيزتي أنت رباعتي ليه بس بغمز ما قد انت أخينا خاني بكا ترى هذا نافت أرندا مسجدنا أقول ساكن داخلنا خاني تمثل لحدش حدش عمل حدش من قد يمكن عن صغيرة ويش جزء حزوكم محوات خلاص ممكن كابدي بخمس كلا كم نبي كورة هذا اللي عبد الله خمسنا سلامنا أخذ بس أنا حوي كمان إفي ديش تيجي زي كتوصل كرفوكم يا Well, سنة عرفت كذي باي باي guys thank you so sorry. much yes Well, Thank كبرت you, يا حمد Khalid. ciao guys ciao I باي mean, I'm باي a thank mistake. you كبرت Yeah, thank you guys Thank you, thank you Faraday, thank bro. you Thank you. thank you Amen ciao guys